ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ትውዕሉ? ሎሚ ሰሉስ 2 ሓምለ ፍርቂ መዓልትን ፈረቓን ዝተዳለወ ዜናታት ውሽጥን ወጻእን እንሆ። ንምክትታልኩም ብኽብሪ ዝዕድም ልዋም ተኽለ እየ። ብኣርእስተ ዜና ድማ ክፍልም። ቢንያም ግርማይ ኣብ ሳልሳይ መድረኽ ቱር ዲ ፍራንስ ቀዳማይ ብምውጻእ ሓድሽ ታሪኽ ሰሪሑ። ነበርቲ ምምሕዳር ከባቢ ሸውዓተ ንኡስ ዞባ ሻምበቆ ገርሁ ስድራ ስውኣት ብወፈራ ሓሪሶም። ኣመሓዳሪ ዞባ ጋሽ ባርካ ኩነታት ንልምዓት ዝተዓደለ መሬት ንምፍላጥ መጽናዕቲ ከም ዝካየድ ገሊጹ። እስራኤል ስርሓት ኣሜሪካ ዝኾነ ጸረ ሚሳይል ናብ ዩክሬን ከይትልእኽ ሩስያ ኣጠንቂቓ። ቻይናን ሰርቢያን ኣቐዲመን ዝኸተምኦ ስምምዕ ናጻ ንግዲ ካብ ትማሊ 1 ሓምለ ተግባራዊ ኮይኑ። ኣብ መንጎ መንግስቲ ኮሎምቢያን ዕጡቕ ጉጅለ ፋርክን ሓድሽ ግጭት ከይውላዕ ተሰጊኡ። ናብ ዝርዝሩ ክንሰግር፣ ቢንያም ግርማይ ትማሊ ኣብ ዝተኻየደ ሳልሳይ መድረኽ ቱር ዲ ፍራንስ ቀዳማይ ብምውጻእ ኣብ ቅድድም ብሽክሌታ ሓድሽ ታሪኽ ሰሪሑ ኣሎ። ጋዜጠኛ ተስፋልደት መብራህቱ ጸብጻብ ኣለዎ፣ ይስዕብ። There, right on the wheel is Mads Pedersen about to strike, but Arnaud De Lie is there. Pedersen now goes for the stage. Girmay goes across, and it is right in the centre. Mads Pedersen, Pedersen. Girmay is there. Right on the wheel is Mads Pedersen about to strike, but Arnaud the centre. Mads Pedersen, Pedersen, Girmay, Biniam Girmay, Biniam Girmay wins his first ever stage of the Tour de France for Eritrea. ኣባል ቤልጂማዊት ክለብ ኢንተርማርሸ ዋንቲ ኤርትራዊ ቢንያም ግርማይ ኣብ ሳልሳይ መድረኽ ቱር ዲ ፍራንስ ቀዳማይ ብምውጻእ ኣብ ታሪክ ቅድድም ብሽክለታ ሓድሽ ታሪኽ ሰሪሑ። ቢንያም ኣብዚ ውድድር ኣብ ታሪክ ቅድድም ብሽክለታ ኤርትራ፣ ቅድድም ብሽክለታ ኣፍሪቃ፣ ክለብ ኢንተርማርሸን ኣብ ታሪክ 111 ዓመታት ቱር ዲ ፍራንስን ተራእዩ ዘይፈልጥ ዓወት ብምምዝጋቡ ፍሉይ ኣርእስቲ ሰሪሑ። ንሱ ነዚ 230.8 ኪሎ ሜትር ዝሸፈነ ውድድር ብ5 ሰዓት 26 ደቂቕን 48 ካልኢትን ብዘደንቕ ብቕዓት ቀዳማይ ኮይኑ ብምዝዛሙ ኣብ ውድድራት ቱር ዲ ፍራንስ ናይ መድረኽ ዓወት ዘመዝገበ ፈላሚ ጸሊም ኣፍሪቃዊ ክኸውን በቒዑ ኣሎ። ቢኒ ኣብ መወዳእታ ኣብ ዝተገብረ ቅጽበታዊ ውድድር ኣብ ሰዓት ኣስታት 63.3 ኪሎ ሜትር እናተሓንበበ እዩ ንፈርናንዶ ጋቪሪያን ማድ ፔደርሰንን ዝኣመሰሉ ሓያላት ናይ ሽኳ ተቐዳደምቲ ብምሉእ ብሽክለታ በሊጹን የእዳዉ ብምልዓልን እዩ ናይ መወዳእታ ሕንጻጽ ረጊጹ። በዚ ውጽኢት እዝን ኣቐዲሙ ኣብቲ መድረኽ ብዘመዝገቦ ናይ ቅጽበታዊ ውድድር ነጥብን ቢንያም ግርማይ ኣብ ናይ ግዜ ውድድር ብ66 ነጥቢ 29 ደረጃታት ብምሕኳር ካልኣይ ደረጃ ሒዙ ኣሎ። ቢንያም ኣብ ካልኣይ ዓመት ተሳትፎኡ ኣብ ቱር ዲ ፍራንስ ነዚ ኣገዳሲ ዓወት እዚ ምምዝጋቡ ካብ ማዕከናት ዜና፣ ኣፍቀርቲ ቅድድም ብሽክለታን ተንተንቲ ናይቲ ዓውድን ዓብዪ ኣድናቖት ረኺቡ ኣሎ። ንሱ ድሕሪ እቲ ውድድር ንብዓት ኣሰንዩ ብዝሃቦ መግለጺ፣ ኣብቲ ካብ ንእሽትኡ ክወዳደረሉ ዝብህጎ ዝነበረ ውድድር ናይ መድረኽ ዓወት ከመዝግብ ምኽኣሉ ንስድራ ቤቱ፣ ንመላእ ህዝቢ ኤርትራ፣ ከምኡውን ንኣህጉር ኣፍሪቃን ዓቢ ሓበን ምዃኑ ብምግላጽ፣ ኣፍሪቃውያን ተቐዳደምቲ ሽሞም ዘጸውዕሉ ግዜ ከም ዝኣኸለ መስኪሩ። ኤርትራዊ ቢንያም ግርማይ ዝሓለፈ ዓመት ኣብ 10ይ መድረኽ ጂሮ ዲ ኢጣልያ እውን ናይ መድረኽ ዓወት ብምምዝጋብ ታሪክ ከም ዝሰርሐ ኣይርሳዕን። ኣብ 21 መድረኻት 3498 ኪሎ ሜትር ዝሽፍን መበል 111 ቱር ዲ ፍራንስ ክሳብ 21 ሓምለ ክቕጽል እዩ። ንቢንያም ግርማይን ኩሉ ኤርትራውን ክሓጎሰካ ንብል። ናብ ካልእ ዜና ክሰግር። ኣብ ንኡስ ዞባ ሻምብቆ ነበርቲ ምምሕዳር ከባቢ ሸውዓተ ገርሁ 26 ስድራ ስውኣት ብወፈራ ከም ዝሓረሱ ወኪል ኤሪና ሓቢሩ። እቲ ሓገዝ ኣካል ናይቲ ብህዝብን ሰራሕተኛታት መንግስትን ክግበር ዝጸንሐ ገንዘባውን ዓይነታውን ሓገዝ ኮይኑ፣ እቲ ዕማም ክሳብ ምእካብ ምህርቲ ከም ዝቕጽል ተፈሊጡ ኣሎ። ተሳተፍቲ ወፈራ ኣብ ዝሃብዎ ርእይቶ፣ ስድራ ስውኣት ምሕጋዝ ዜግነታዊ ግዴታ ምዃኑ ብምጥቃስ፣ በብከባቢኡ ክድፋኣሉን ብስሩዕ ክትግበርን ተላብዮም። ሓገዝ ዝተገበረለን ስድራ ቤታት ብወገነን ሰላቲ ብህዝብን መንግስትን ዝግበረሎም ቀጻሊ ደገፍ መነባብሮኦም ብጽቡቕ ይመርሑ ከም ዘለዉ ብምጥቃስ፣ ግራውቶም ብወፈራ ምሕራሱ ኣብ እዋኑ ክዘርኡ ከም ዝሓገዞም ገሊጾም። ኣመሓዳሪ ዞባ ጋሽ ባርካ ኣምባሳደር መሓሙድ ዓሊ ሕሪ ምስ ኣመሓደርቲ ሓረስቶትን ኣልማዓት ጀራዲንን ሓሙሽተ ንኡስ ዞባታት ኣብ ዝገበሮ ርክብ፣ ኩነታት ንልምዓት ዝተዓደለ መሬት ንምፍላጥ መጽናዕቲ ከም ዝካየድ ገሊጹ። ወኪል ኤሪና ሓጅ ሜጀር መልከት ጸብጸብ ዘዳለዎ ትሕዝቶ እልልታ ሃብተማርያም ከተቕርቦ እያ። ኣመሓዳሪ ዞባ ጋሽ ባርካ ንክረምታዊ ሕርሻን መስኖኣዊ ልምዓትን ዝተዓደለ መሬት ብግቡእ ይለምዕ ምህላውን ዘይምህላውን ንምርግጋጽ መጽናዕቲ ከም ዘካይድ ገሊጹ። ኣምባሳደር መሓሙድ ዓሊ ሑሪ ነዚ ዝሓበረ፣ ብ29 ሰነ ኣብ ኣቑርደት ምስ ኣመሓደርቲ ንኡስ ዞባታት፣ ሓረስቶትን ኣልማዕቲ ጀራዲንን ንኡስ ዞባታት ተሰነይ፣ ኣቑርደት፣ ድገ፣ ፎርቶ ሳዋን ሃይኮታን ኣብ ዝገበሮ ርክብ እዩ። ዕላማ እቲ መጽናዕቲ፣ ባኺኑ ዝተርፍ መሬት ከይህሉ ንምርግጋጽ ከም ዝኾነ ብምንጻር፣ ብመሰረት ውጽኢት እቲ መጽናዕቲ፣ ካብ ልምዓት ዝበኾረ መሬት ምስ ዝህሉ፣ እቲ መሬት ናብ ዝምልከቶ ተመሊሱ ንዘልምዑ ከም ዝዕደል ኣነጺሩ። ኣብ ክረምታዊ ሕርሻ፣ መስኖኣዊ ልምዓትን ምስሳን ጥሪትን ሓያል ጻዕሪ ነዘካይዱ፣ ከምኡውን ኣብ ግዜኦም ክፍሊት ግብሪ ነዘማልኡ፣ ኣብ ንጥፈታቶም ምትብባዕ ከም ዝግበረሎም ዘነጸረ ኣምባሳደር ማሕሙድ፣ ሓረስቶትን ኣልማዕትን ኣብ ንጥፈታቶም ዕቱባት ክኾኑ ኣተሓሳሲቡ። ዋና ዳይሬክተር ክፍሊ ኣታዊ ውሽጢ ሃገር ኣቶ ዮሃንስ ይስሓቅ ብወገኑ፣ ኣብ ኣገባባትን ሕጋጋትን ኣከፋፍላ ግብሪ ዝርዝራዊ መብርሂ ድሕሪ ምሃብ፣ ግብሪ ብመሰረት ዝቐረበ ሰነዳትን ዝተረኽበ እቶትን ስለ ዝቕመር፣ ንቕሓት ከፈልቲ ግብሪ ክብ ክብል ኣገዳሲ ከም ዝኾነ ኣብሪሁ። ተሳተፍቲ ብወገኖም፣ ንኣከፋፍላ ግብሪ፣ ሕጋጋትን ኣገባባትን ዝምልከት ኣስተምህሮ ኣገዳሲ ስለ ዝኾነ፣ በብደረጅኡ ቀጻልነት ክህልዎ ብምዝኽኻር፣ ንዝተዓደሎም መሬት ብግቡእ ብምልማዕ፣ ካብ ዝረኸብዎ ኣታዊ ዝግብኦም ግብሪ ንምኽፋል ዘለዎም ቅሩብነት ኣረጋጊጾም። ኣባላት ሚኒስትሪ ትምህርቲ ንኡስ ዞባ ባጽዕን ቤት ጽሕፈት ዞባን ዘዋጽእዎ 42,000 ናቕፋ ኣብ ምምሕዳር ከባቢ ቦርዶሊ ንኡስ ዞባ ገልዓሎ ንዝነብራ ሸውዓተ ስድራ ስውኣት ተመቓሪሑ። ኣብቲ ኣጋጣሚ ሓላፊ ቤት ጽሕፈት ዕዮን ማሕበራዊ ድሕነትን ኣብቲ ንኡስ ዞባ መንእሰይ መሓመድ ዓብዱ ኣብ ዘስምዖ ቃል፣ ምሕጋዝ ስድራ ስውኣት ሓላፍነት ኩሉ ዜጋ ምዃኑ ብምዝኽኻር፣ ንኣባላት ሚኒስትሪ ትምህርቲ ስለቲ ተበግሶኦም ኣመስጊኑ። ኣብ ቀጽሪ ዞባዊ መወከሲ ሆስፒታል ጊንዳዕ ብተሳትፎ ህዝብን ህዝባዊ ሰራዊትን ወፈራታት ጽሬትን ሓፈሻዊ ጽገናን ተኻይዱ። እቲ ንጥፈታት ምቕያር ዝኣረገ ሻምብቆታት ከም ዘጠቓልል ዝሓበረ ኣባል ህዝባዊ ሰራዊት ኣቶ እስቲፋኖስ ዑቕባ ሚካኤል፣ ድሮ 75 ሚእታዊት ናይቲ ስራሕ ከም እተዓመ ብምግላጽ፣ ብዝተወደበ መልክዕ ከም ዝቕጽልዎ ኣፍሊጡ። ሓላፊ ምምሕዳርን ፋይናንስን ናይቲ ሆስፒታል ኣቶ ከሰተ ካሕሳይ ብወገኑ፣ እርጋን ሻምብቆታት ማይ ኣብ ዕለታዊ ንጥፈታቶም ኣሉታዊ ጽልዋ ከም ዝነበሮ ብምጥቃስ፣ ኣብ መጻኢ እውን ዓይኒ ምድሪ ንምጽጋን መደብ ከም ዘሎ ኣነጺሩ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ዕድም። ኣብ ዜና ወጻኢ ክንሰግር፣ እስራኤል ስርሓት ኣሜሪካ ዝኾነ ጸረ ሚሳይል ናብ ዩክሬን ምስ እትልእኽ ሳዕቤናቱ ቀሊል ከም ዘይከውን ሩስያ ኣጠንቂቓ። እዚ ዝግለጽ ዘሎ፣ እስራኤል ነቲ ዘመናዊ ኣጽዋር ናብ ዩክሬን ክትልእኽ ምስ ኣሜሪካ ትዘራረብ ከም ዘላ ድሕሪ ምቅልሑ እዩ። እቲ መደብ ተግባራዊ እንተኾይኑ፣ ሃገሩ ተሪር መልሰ ግብሪ ከም እትህበሉ ኣምባሳደር ሩስያ ኣብ ውድብ ሕቡራት ሃገራት ቫሲሊ ነብዚንያ ኣፍሊጡ። ሃገራት ምዕራብን መሻርኽተንን ናብ ዩክሬን ክልእክኦ ዝጸንሓ ገዚፍ ወታደራዊ ደገፍ ንወታደራዊ ገስጋስ ሃገሩ ክገትእ ከም ዘይከኣለ እዩ ሚኒስትሪ ምክልኻል ሩስያ ዝሕብር። እቲ ግዳማዊ ደገፍ ነቲ ኲናት ብምንዋሕ ቀንዲ ጠንቂ ቅልውላው ዩክሬን ኮይኑ ከም ዘሎ ወተሃደራውያን ክኢላታት የረድኡ። ህዝባዊት ሪፓብሊክ ቻይናን ሰርቢያን ኣቐዲመን ዝኸተምኦ ስምምዕ ናጻ ንግዲ ካብ ትማሊ 1 ሓምለ ተግባራዊ ከም ዝኾነ ሓቢረን። ብመሰረት እቲ ስምምዕ፣ ዝበዝሐ ካብቲ ኣብ መንጎ ክልቲኤን ሃገራት ዝካየድ ንግዳዊ ምልውዋጥ ካብ ቀረጽ ነጻ ከም ዝኸውን ተፈሊጡ ኣሎ። ፍርያት ሕርሻ፣ ቴክኖሎጂ፣ ኤሌክትሮኒካዊ ኣቑሑን ማሽነሪታትን ገለ ካብቶም ናጻ ንግዳዊ ምልውዋጥ ዝካየደሎም ምዃኖም ሚኒስትሪ ንግዲ ህዝባዊት ሪፓብሊክ ቻይና ገሊጹ። እቲ ስምምዕ ስትራቴጂካዊ ዝምድነአን ብሓፈሻ፣ ቁጠባዊ ሽርክነተን ድማ ብፍላይ ኣብ ምድንፋዕ ተርኡ ልዑል ምዃኑ ተገሊጹ ኣሎ። ኣብ መንጎ መንግስቲ ኮሎምቢያን ዕጡቕ ጉጅለ ፋርክን ክካየድ ዝጸንሐ ዝርርብ ሰላም ድሕሪ ምውንዛፉ፣ ኣብ መንጎኦም ሓድሽ ግጭት ከይውላዕ ተሰጊኡ። እቲ ዕጡቕ ጉጅለ ዳግማይ ክወዳደብ ምዃኑ ይገልጽ ስለ ዘሎ፣ እቲ እወታዊ ኣንፈት ሒዙ ዝጸንሐ ዝርርብ ሰላም ኣብ ሓደጋ ክወድቕ ከም ዝኽእል እዮም ናይ ቀረባ ተዓዘብቲ ዝእምቱ ዘለዉ። እዚ ከምዚ ኢሉ እንከሎ፣ ፕሬዚደንት ኮሎምቢያ ጉስታቭ ፔትሮ ሰራዊቱ ንኣዘዝቲ ናይቲ ዕጡቕ ጉጅለ ንምቕያድ ስርሒት ከካይድ ኣዚዙ ኣሎ። መንግስቲ ኮሎምቢያን ዕጡቕ ጉጅለ ፋርክን ኣብ መንጎኦም ዝካየድ ዕጥቃዊ ግጭት ብሰላም ንምዕራፍ ኣብ 2016 ታሪኻዊ ምዃኑ ዝተገልጸ ስምምዕ ሰላም ከም ዝኸተሙ ዝዝከር እዩ። ድሕሪ እቲ ስምምዕ ዝበዝሑ ኣባላት ናይቲ ጉጅለ ዕጥቆም ኣውሪዶም ኣብ ሰላማዊ ፖለቲካዊ ህይወት ክምለሱ እንከለዉ፣ ገሊኦም ግና ዕጥቆም ከየውረዱ እዮም ጸኒሖም። ኣብ መንጎ ክልቲኦም ወገናት ንልዕሊ 30 ዓመታት ብዝቐጸለ ዕጥቃዊ ግጭት ኣማኢት ኣሽሓት ሰባት ከም እተቐትሉ ጸብጻባት ይጠቕሱ። መንግስቲ ኮሎምቢያ ምስ ELN ዝተባህለ ዕጡቕ ጉጅለ እውን ናይ ሰላም ዝርርብ የካይድ ከም ዘሎ ዝፍለጥ እዩ። ኣሜሪካ ኣብ ኤውሮጳ ኣብ ልዕሊ ዝተደኮነ ወታደራዊ መደበራታ ሽበራዊ መጥቃዕትታት ክካየድ ከም ዝኽእል ብምእማት ዝለዓለ ናይ መጠንቀቕታ ኣዋጅ ኣመሓላሊፋ። ኣብ ዝመጽእ ቀረባ ሳምንታት ኣብ ልዕሊ እቲ መዓስከራት ሽበራዊ ተግባራት ከጋጥም ተኽእሎ ከም ዘሎ ማዕከናት ዜና ንመግለጺ ቤት ጽሕፈት ምክልኻል ብምጥቃስ ዘቃልሓ ዘለዋ። እቲ ቤት ጽሕፈት ክስዕብ ዝኽእል ክሳራታት ንምግታእ ኣብቶም መዓስከራት ልዑል ጸጥታዊ ሓለዋ ክካየድ ኣዚዙ ኣሎ። እቲ ኣዋጅ ኣሜሪካ ኣብ ዝሓለፈ 10 ዓመታት ኣብ ኤውሮጳ ኣብ ዝርከብ መዓስከራታ ካብ ዘመሓላለፈቶ ጸጥታዊ መጠንቀቕታ እቲ ዝለዓለ ምዃኑ ጸብጻባት ሓቢሮም። ኣሜሪካ ኣብ ኣህጉር ኤውሮጳ ኣማኢት ወታደራዊ መዓስከራት ደኲና ከም ዘላ እዮም ጸብጻባት ዘረድኡ። ኤውሮጳዊ ሕብረትን ግብጽን ልዕሊ 40 ቢልዮን ዶላር ዝግመት ናይ ወፍሪ ስምምዓት ከም ዝኸተሙ ሓቢሮም። እቲ ስምምዕ ሰብ መዚ ክልቲኦም ወገናት ኣብ ዝሓለፈ ቀዳሚ ሰንበት ኣብ ከተማ ካይሮ ግብጺ ኣብ ዘካየድዎ ኣብ ወፍሪ ዘተኮረ ርክብ እዩ ተፈሪሙ። እቲ ወፍሪ ኣብ ምምዕባል መራኸቢታት፣ ጸዓት፣ መጓዓዝያ፣ ሕርሻ፣ ጥዕናን ኢንዱስትሪታትን ዘተኮረን ልዕሊ 20 ዝተፈላለየ ስምምዓት ዘጠቓለለን ከም ዝኾነ እዮም ዝሕበር ዘሎ። ኣብ ፈረንሳ፣ ኢጣልያን ስዊዘርላንድን ብዝተኸስተ ህቦብላ ዘሰነዮ ብርቱዕ ዝናብ ሰብኣውን ንዋታውን ክሳራታት ወሪዱ። በቲ ሓደጋ ኣብ ሰለስቲአን ሃገራት ብውሕዱ 12 ሰባት ክሞቱ እንከለዉ፣ ዓሰርተታት ካልኦት ድማ ደሃዮም ከም ዝጠፍአ፣ ኣብ ትሕተ ቅርጺ ከቢድ ዕንወት ከም ዘውረደን ኣሽሓት ሰባት ከም እተመዛበሉን ዝሓበሩ ጸብጻባት፣ ስዊዘርላንድ ሕልፊ ካልኦት ከም እተሃስየት ኣረዲኦም። እቲ ሕማቕ ኩነታት ኣየር ንዝመጽእ ክልተ መዓልታት ክቕጽል ከም ዝኽእል ይእመት ስለ ዘሎ፣ ኩሉ መዳያዊ ክሳራታት ክዛይድ ከም ዝኽእል ተገሊጹ። ክሊማዊ ምምዝባል ዘስዓቦ ዕልቕልቕ፣ ባርዕ መሮርን ካልእ ባህርያዊ ሓደጋታትን ዓመታዊ እናወሰኸ ይመጽእ ከም ዘሎ ጸብጻባት ኣከባቢ ይጠቕሱ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። ቢንያም ግርማይ ኣብ ሳልሳይ መድረኽ ቱር ዲ ፍራንስ ቀዳማይ ብምውጻእ ሓድሽ ታሪኽ ሰሪሑ። ነበርቲ ምምሕዳር ከባቢ ሸሓተ ገርሁ ስድራ ስውኣት ብወፈራ ሓሪሶም። ኣመሓዳሪ ዞባ ጋሽ ባርካ ኩነታት ንልምዓት ዝተዓደለ መሬት ንምፍላጥ መጽናዕቲ ከም ዝካየድ ገሊጹ። እስራኤል ስርሓት ኣሜሪካ ዝኾነ ጸረ ሚሳይል ናብ ዩክሬን ከይትልእኽ ሩስያ ኣጠንቂቓ። ቻይናን ሰርቢያን ኣቐዲመን ዝኸተምኦ ስምምዕ ናጻ ንግዲ ካብ ትማሊ 1 ሓምለ ተግባራዊ ኮይኑ። ኣብ መንጎ መንግስቲ ኮሎምቢያን ዕጡቕ ጉጅለ ፋርክን ሓድሽ ግጭት ከይውላዕ ተሰጊኡ። ዜና ተዛዚሙ ኣሎ። ምስ ዝተረፉ መደባት ኤሪ ቲቪ ሓድገኩም። ብወገነይ ብሩኽ መዓልቲ።